ፈሊጥክያ ብዘይ ወግዒ። ማመታላይ ኣንቲ ማመታላይ የምረ ዘይብላ መልክዕ ትራይ። እንታይ ግብሪ ኢኹም ትገብሩ ዘለኹም? ይሄ። ነዚ 10 ዓመታት ትሕቴና እተገዝአ ጓሳሲ ዓስብኻ ኢልና ዝሃብናዮ ከብትስ የብልካን ኢልኩም ኣሉ ክትብልዎ? ኣንቲ ስቕ ዘይትብሊ። እወ። ወልፋስ። ስቕ ኢልኩ ወልፈስፈስ ኣይትብል። ኣየናይ ምስክር ጌርና ዶ ሂብናዮ ኢና? እወ። እቲ ቀደም ምስ ሃብትና ከለና ውሰደን ኢልናዮ። እሱ ኸዓ ኣይተጠቐመለን። ሕጂ ሲ ካብዘን 10 ከብቲ ኣርባዕተ ከብቲ ውሰድ ክትብሎ ኢልኪ ትሓስቢ ኣለኺ? እሞ 10 እሞ ኣብዚ ምሽፋት እንታይ ንምግባር እዩ ዝኸውን ዘሎ? ቀሲኑ ከም ዘይነብር፣ ሰላም ከም ዘይረክብ ክገብሮ እየ ደልየ። ስማዕ፣ ሽፍትነት ቀሊል ኣይኮነን። ሽፍትነት ኣብ ኣፍ ሞት ደቂሱ ዝሓድር ብደም ዝሕጸብ ጨካን ፍጥረት እዩ። ስለዚ ነዚ ፈሊጥካ ኣነ ምሳኻ እየ እንተኢልካኒ ግና ክቕበለካ እየ። ደሓን፣ ኩሉ ፈሊጠ ወሲነ እየ መጺአ። ግርም ተቐቢለካ። ኣይነይተን። ኣታ ብድሕሪት ተሪፋ ደላ ቁንጽብቲ። ኣዕበል ኪድ፣ ተቐላጢፍካ ትስክም ቢልካ ምጻእ። ሕራይ። ከተእዊ ስለ ትኽእል፣ ሰብ ከይመጸካ መታን ኣብዚኣ ኮይነ ክከታተለካ። Eritrean Gabla TV.